سلام كم يمسكم خبركم تحتاتلتي ساعة 9 أخيلن لومي حمس ساعة 11 حساس تدالوا مسانا دونا في المالنا زينا وشتن وزان زغروا لكم بيترس منكسي سناي مكتالنا تمنغو برستاتو لوم بستقبر مرمراتات كل تزيقاتات بكورونا فيروس ملكافة بتراغاقصن كله شمون تدما تفانيم عبد زوبا كاشباركا كحرس كابستو تنسفحات 9 كلتن ميتاوي تحارسو كم تزرع تحبيرو فستيفال إيرتروين نبرت معراب كندا بلعل دمكات تخايدو مالي كاب روسيا توسخ وتادران وات كم تركبت أفليتان عب ديمقراطية ريبابليك كونغو اعتقاد كاب بيت محبوس بزخافته والتقصي لعلي شمون تبيت أسرات عمليتهم تشاينا بحنت روكيت 16 ناي مصنع الساتلايتات كم دون شفت حبيرة زرزر زينا حبريتا كاب منستر تعنا لومي عب مرمري مأكلات زوا مأكل بستقبر ناي لاباراتور مرمراتات كل تزيقاتات بكورونا فيروس ملكافهم ترغاقيصو ادراشهم دما عداق حمسن دباروانيو زي كمزيل نقولو كورونا فيروس ترقيبهم عب هوسبيتالات تعاقبهم كنكن كجبر لهم زصنحو شدشته كاب زوا مأكل كل تدما كاب زوا دو بتقلالا شمون تزيقاتات حويم تفاني مالو بهذا مسألة على العطر بكورونا فيروس تلقف زيجاتات كسب لومي 10,230 بتحلو 9,940 كابزيوم حوي مستفانو 203 بمستفليو 78 دما جنا أب هوسبيتال تعاقبهم كن زجبر اللهم زلويم منستر تعنا 11 نحاسة كلتاشن إسران كلتن عب زواجاش باركا كحرس كابتوت أنا صفحات مريت 9 كلتن ميتايت بمحراسو نتفتات كرمتاوي حرشات صبو كم تسلاسلة حبيرو وكيل إيرينا قداو تولى بملكة صبصب نزل دالو تعستو ليديات خل مريم كتقربان أبزوبا قشباركا لو معمد كرامات كحرس كابستوت أنا صفحات تزعبي كم التحرسن كنا تزرعتي صبو كم زلون تحبيرون أبج أنفر مينستر حرشة حلف أحدو لمعات زرعتي أتو نقاسي حبتا ميكائيل نيرينا بزحابو حبريتا زناب دونجي بمجمارو أبنو زوباتات لوقو عن سبان مولكن زوترات زخونو ناي أزمرا زرعتي كم زيت الزرقو انتخونا قدا كاب قدامي سمون ورحي حملة صبو زرقحن عاقان نزلو زناب أبز صفحة كبابيتات قاشباركا كوقع بمجمارو حرصوت تغلات إفام قرهو أم كم زحارسو إتو مع قديمهم ستزرقو دما أب درجة مقساي كم زبزحو قاليتهم أبو حسان يخزر أزقبهم زرعت نيرميم بسانكي مدن قايت نايزناب كن كم تزله أي تزرقون مالتي بفلاي زمناي يازمر زرعت نبلهم زمناي مبرقاوي شنخ زوانا زلو زوالو عن سبا كبابن زوا مركو زلو زيهم اتزناب أبوانو أي مثلا أول حملة أتحيزقين بمبرقاو هون أزما أكلاي كفانا يزوبا زوا برونتو زيادة زدباو خفالكا بعل لعلاقاش همبكو صبو زناب نيري بدرجة زوبا لو مع عمت كحرس كابت استوت أنا كلتا 233 شحن 21 هكتار اتتسعان كلتا مئتاويت كم التحرس زد أغساء أتو نقاسي أكال لعلي كلتا 260 شح هكتار كشفن انكالو زد طرفن ايك بعزرقتن تراتاتن كم زخونا بمحبار رتعاوي عقلقلوت زهبات راكترات منغستي دونجين عبرقس ممتن واحد سلازنبرن حرستوت مسوقت خق أرادمو بخبر واقا نايقل تراكترات ككاريو كم تقددو عبريهم زوبا حرس زغل زلنا خبابي 300 شح زخون هكتار هالو نحنا خموتن حجنا نبرنا بزبا لبزبان مالتنا قلتشن 20 كلتا 233 شحن 21 هكتار زخون ينيرو ما حرس بتراكتر ناي ولقي وتشفينو زي خنبل كلمات تراكتر مقصد بزح كمت ناي زحلف عامتات اب قرب هون اب اوانو خمصا ايكالان حرستوت اب اوانو حارسو نحنا نقول سنزواتات حبريتا هيبنا
أبتخن وصحنا خلون أبتأ أخيرات تساتيفنا ناي غوس مقدمه مدلوات تغيري مالتي نكونتات زناب بزملكت أتو نغاسي نوزوباتات موغولو دقة فورتوساوا كركبتن سلعان تحت متأن زمزقبا مخانن بمقلات حرصت بحافشا أبتو وحد متأن زناب زمزقبا كبابتات زركبو دما بفلاي قلطف مهرت زهبون دركزت آورون مروتات زرقت بلتوك مشلان سرناين كمتعدلو حبيرو أتو نغاسي أموداتا حرصت مسمي برتاع وقت كرامات ترئيو بالعاتن تاهيين كقاتم كم زخل تغنزيبهم زرعتهم أب اوانو كتئيون عتوب مكتتال كقبرون تلابيهم أبزي وانزي مسدلو زنب بزح صحياي بزح ترئيوات بالع زيادة خلو سلازغل حرصت قصالي كللا بزرعتهم كقبرو قصالي صحياي وون مزرع طرح زي كونس كن زي غير كلون حدا زري نخ ابوتس نخبصح اصقامي مالتي سلازي صحياي بقول كصحيو صرت هي ترى مصبايت يكونس ناي غلبت زلكختوصلو تقللك ابزو باغاش باركا بكرمتاو حرشا كلمع زخل اسات 300,000 هكتار كم زلو يفلت فستيفال إيرتراوያን ነበርቲ ምዕራብ ካናዳ ኒያትና ናጻሕርያና ብዝብል ቴማ ብ6 7 ነሐሰ ብዓቢ ድምቀትን ልዑል ሃገራዊ ወንን ኣብ ከተማ ካልጋሪ ተኻይዱ እዚ ሃገራዊ ምትእኻብ ህዝባዊ ሰሚናር ስፖርታዊ ውድድራትን ባህላዊ መሰናዶታትን ዘጠቃለለ መንባሩ ካብቲ ቦታ ዝበፅሐና ሓበሬታ ኣፍሊጡ ኣብ ወንበር ኣዋሃድ ሽማግለ በዓላት ኣቶ ተመስገን ጸጋይ ንኣገዳስነት ፌስቲቫል ኣብ ሃገራዊ ጥምረትን ምውራስ ክብርታትን ብምጥቃስ ንዓወቱ ኣበርክቶ ንዝገበሩ ወገናት ከምኡን ተሳተፍቲ ብሓፈሻ ንስድራ ቤታት ድማ ብኣውርኡ ምስጋና ኣቕሪቡ ሓላፊ ህዝባውን ኮማውን ጉዳያት ኣብ ካናዳ ኣቶ ስቲፋኖስ ንጉሰ ኣብ ዝገበረ ሰሚናር ድማ ንሁሉ መድረኽን ዜጋታት ዘሰክሞ ረዚን ሓላፍነትን ብምጥቃስ በብከባቢኡ ዝረአ ዘሎ ሓያል ኤርትራዊ ምትእኻባትን ጥምረትን ሃገራዊ ራእይ ንምስማር እቲ ቀንዲ መሳርሒ ስለ ዝኾነ ብዝበለፀ ክድፋኣሉ ከም ዝግባእ ገሊጹ ዓመታዊ ፌስቲቫል ኤርትራውያን ነበርቲ ቶሮንቶን ከባቢኣን ካናዳ ካብ 30 ሓምለ ክሳብ 1 ነሐሰ ብልዑል ወንን ድምቀትን ምክያዱ ዝዝከር እዩ ኣብ ዞባ ጋሽ ባርካ ምስ ምብርታዕ ክራማት ዝኽሰት ሓደጋታት ንምክልኻል ልዑል ጥንቃቐ ክግበር መተሓሳሰቢ ቀሪቡ وكيل إيرينا أب نوزبا غردة عبدو ياسين زدالو زينا وصبصاب ميكال حدقو أب زوبا كاشباركا بحافشاب نوزبا غردة دما بفلاي هو بلاس تحاوسو برتع زنابن وحايزن عبسب طريت النبرتن قدعت يورد بمهلاو هزبي أب علتاو منكسعاساتو لعل تنقاقا كقبر متحساسة بغريبوم زازي مدبر بوليس نوزبا غردة كابيتان هابتو والداب نيرينا بزهاب حاوريتا أبتي نوزبا كاب فلما ورحا حمل جميرو زنابي وقعن كابرغت بوتاتات برتع وحيز وردن كمزلو بمتكاس بحمشنا حسن نيشتي مكينا بروبا شغلت بوحج توسيدا تسافروا مازنوبرو 3 سوات كومتو كلو ابروبا اندرايوبون حدا منسي بوحج كم توسده غليصوم ابتينو زوبا معصاو مسمرات مغعازيا زامسلو بهاريو حرغاتات يخصتو مهلاو مبزحتهم حرغاتات دما بسنك تهواخن شللتنتن زصعبو مخانوم استقسه كابيتان هابتو حزبي ابعلتهم كساساتو لعل تنقاقه كغبرا زخاخيروم أبروبا شغلت أو اشتحر ورح طراي كلتا عبيت ناي تعنت مكاين متصعنتن كبير قدات كوردن كله أبروبا موغراي بابنو يشتو ناي غزا مكينة كفيلاو قدات كم صعبة اتسترغب حاوريت أفريتوم إذا كم زيلن كله بعسران 4 حملة بمحدارات كبابي عدردن علي باناين بزوغع هبوبلاس تحاوسو زناب 55 أقوادو كعنن كله أستات 4 طريت كم زموتان عبيت قراب كم زودغن دونكي زبصحن حاوريتا ينتصر أب نوزبا دوب دنكل من محدار كابي حرسيلة بشمانتن تشعة نحس زهرمة برتع زناب زسحبه وحجة بسب طريتنا بايتن قدات هوريدون بتحرقا حد سب وحج كسن كل عسران حد من برا بايت عاني سوسان حد نبايت دما متنا وقدات هوريدون بزي كازي كاب حرسيلة ناب من محدار كبابي أبو أب كاب استزرقح مسمر إلكتريك سمينا عندتات بوحج كسن كل عسر عندتات كاب تقم وزا كم زغنة أب ممنشو علاتات ماي حرسيلة دما كفيلا وقدات كم زورده وكيل إيرينا حبيرون بزيك هذه عب نوزوا معكل دنكل عب كوما هوسبيتال عدي زتهانص مصبي نفس صرات كم زفرسه كفل تخايل له نبرت نايت كبابي كم زبله وحج عب وشتي 30 عامات ناي فلما كم زخونه يمزحبرو بتمساسالي عب نوزوا صورنا من محدار كبابي عناواطوت ب30 حمله بزواقع برتع زناب حنت غزاك تفرسن كلا حنت خالد ما زينغوا كم تقنططن عب عبيت اقرب عنوت كم زوردن تغليصون
ኣብ ተድረሩን ብ29 ሓምለ ብዝሃርመ ብርቱዕ ዝናብ ኣብ ኣባይቲ ጉዳት ኮርን ከሎ ክሳብ 70,000 ሜትር ኪብ ትሕዝዲጋ ፈሪሳ ኣብ ትሕቲያ ዝለምዕ ዝነበረ 2 ሄክታር ኣካል ከም ተደምሰሰ ደንጊ ዝበፅሐና ሓበሬታ ኣፍሊጡ ኣብ ኑዞባ ናቕፋ ካብ 7 ሓምለ ኣብ ጀመረን ኣብ ምዕቃብ ሓመድን ማይን ምግራብን ዘድሃብን ወፍሪ ክረምታዊ ልምዓት ዝሳተፉ ዘለዉ 320 ተምሃሮ ውፅኢታዊ ስራሕ ይዓምለው እቲ ኣብ ኣካባቢን ኣብ ሓምላይን ምቕያርን ምርጋእን ዝሰላሰል ዘሎ መደብ ሳዕቤናት ክሊማዊ ለውጢ ኣብ ምንካይ ኣበርክቶ ስለ ዘሎ ተምሃሮ ብንቕሓት እናዓወቱ ይሰርሑ ከም ዘለዉ ካብ ኣዋሃድቲ ናይቲ መደብ መምህር ተስፋ ዝድግለል ሓቢሩ ሓላፊ ቤት ጽሕፈት ትምህርቲ ኣብቲ ኑዞባ ኣቶ ዓብዱላሂ ሳልሕ ብወገኑ ንተገዳስነት ተምሃሮ ኣብ ስራሕ ብምሙጋስ ንዘላቕነት ዝሰላሰል ዘሎ ዕማም ሕብረተሰብ ተርኡ ክዕዝዝ ተላብዩ በቲ ናይ ሓደ ወርሒ ወፍሪ ዛጊ 660 ሜትሮ ዛላ ከም ተሰርሐን 8620 ሜትሮ ዛላ ከም ተጸገነን ዝገለጸ ኣባል ቤት ጽሕፈት ሕርሻ ኣብቲ ኑዞባ ኣቶ ተስፋ ኣለም ዘውደ ድማ ኣብ ሙቕዓት ንፈልስታት ዝኸውን ጎዳጉዲ እውን ዘተባብዕ ስራሕ ከም ተዓመ ብሪሁ ወፋሮ ብዝሃቦ ርእቶ እቲ መደብ ኣብ ርእሲ ትዕላምኡ ናይ ስራሕ ልምድን ሓድሕዳዊ ሌላን ብልጫታት ስለ ዘለዎ ብልዑል ወንን ፍናንን ከቕጽልዎ ምዃኖም ኣረጋጊጾም እዚ ከምዚ ኢሉ እንከሎ ኣብ ከተማ ናቕፋ ህዝቢ ኣድማዓን ነጥፈታት ምዕቃብ ሓመድን ማይን የሰላስል ከም ዘሎ ወኪል ኤሪና ሓቢሩ ነበርቲ ሓጋዝ ብጥሉል ክራማት ተሰኒዮም ኣብ ናይ ሕርሻ መሬትን ኣብ ከባቢኦም ኣብ ዝርከብ ጎቦታትን ኣብ ምዕቃብ ማይን ሓመድን ፍዋስ ብፍግረ መሬት ዝተሸርሸረ ቦታታትን ዝተተኮረ ውሁድ ኣድማዕን ወፍራታት የሰላስሉ ኣለዉ መራሕቲ ናይቲ ስራሕ ኣብ ዝሃብዎ ሓበሬታ ካብ ቀዳማይ ሰሙን ወርሒ ሓምለ ብዝጀመረ ስራሕ ዛጊት ልዕሊ 6400 ሜትሮ ዛላን 1767 ሜትር ኪብ ከትርን ከም ተሰርሐ ብምግላጽ ንተሳትፎ ህዝቢ ሞጊሶም ብዘይካ እዚ ተሳተፍቲ ወፍሪ ተምሃሮ ንልምዓትን ሰራሕተኛታት ትካላት መንግስትን እውን ውፅኢታዊ ስራሕ ይዓሙ ከም ዘለዉ ወኪል ኤሪና ሓቢሩ ዝኸበርኩም ተኸታተልቲ ዝስዕብ ዜና ወፃኢ ማሊ ኣብ ሳልስ እዚ ካብ ሩስያ ተወሳኺ ወታደራዊ ንዋት ከም ተረከበት ኣዘዝ ሰራዊት ምዕራብ ኣፍሪቃዊት ሃገር ሓቢሮም እዚ ዘመናውያን ነፈርቲ ኩናትን ሄሊኮፕተራትን ዘጠቓለለ ኣፅዋር ማሊ ኣንጻር ሽበራ ንምንቅላስ ኣብ ተካይዶ ዘላ ቃልሲ ወታዊ ተራ ከም ዝህልዎ እቶም ኣዘዝቲ ብተወሳኺ ገሊፆም ማሊ ኣብ ዝሓለፈ ዓመት እውን ተመሳሳሊ ኣፅዋር ሩስያ ከም ተረከበት ጸብጻባት ይሕብሩ ሩስያ ብኣፍልጦን ፈቓድን መንግስቲ ማሊ ኣብታ ሃገር ወታደራዊ ወፍሪ ተካይድ ከም ዘላ ይጥቀስ መንግስቲ ማሊ ኣብ ሃገሩ ሰፊሩ ዘሎ ሰራዊት ፈረንሳ ክወፅእ ድሕሪ ምእዛዙ ሓያሎ ማዓስከራቱ ከም ተረከበ ይዝከር ሽበራ ንምቅላስ ብዝብል ምክንያት ካብ 2012 ኣብ ማሊ ዝካየድ ዘሎ ግዳማዊ ወታደራዊ ወፍሪ ዛጊት ዝጥቀስ ኣበርክቶ ከም ዘይገበረ ምስ ኩነታት ዞባ ምዕራብ ኣፍሪቃ ቅርበት ዘለዎም ወገናት ይሕብሩ እቲ ግዳማዊ ወፍሪ ኣብቲ ዞባ ብሓፈሻ ኣብ ማሊ ድማ ብፍላይ ንዝፀንሐ ፀጥታዊ ቅልውላው መሊሱ ከም ዘጋደዶ እዩ ዝግለጽ ኣብ ሳልስ እዚ ኣብ ሰሜናዊ ሸነኽ ማሊ ዝተኻየደን ህይወት ልዕሊ 40 ወታደራት ሃገር ዝቐዘፈን ሽበራዊ መጥቃዕቲ መራያቲ ተኸስቱ ዘሎ ፀጥታዊ ዘይምርጋእ ምዃኑ ናይ ቀረባ ተዓዘብቲ ይጠቕሱ ኣብ ምብራቃዊ ሸነኽ ዲሞክራሲያዊት ሪፐብሊክ ኮንጎ ዛጊት መንነቶም ዘይተነፀረ ዕጡቃት ኣብ ቤት ማሕቡስ ድሕሪ ዝኸፈትዎ ተኽሲ ልዕሊ 800 እስራት ከም ዘምለጡ ካብቲ ከባቢ ዝተፈንዎ ዜና ረድዩ በቲ ትማል 10 ነሓሰ ዝተፈጸመ መጥቃዕትን ንዑ ስዒቡ ዝተኻየደ ምልውዋጥ ተኽስን ኣባላት ፖሊስ ዝርከብዎም ብርክት ዝበሉ ሰባት ከም ተቐትሉ እቲ ሓበሬታ ኣፍሊጡ ኣሎ ሰራዊት መንግስቲ ዲሞክራሲያዊት ሪፐብሊክ ኮንጎ ብኤዲኤፍ ኣብ ልዕሊ ዝፍለጡ ዕጡቃት ሰፊሕ ስርሒት የካይድ ከም ዘሎ ዝጠቐሱ ጸብጻባት እዚ ኣብ ቤት ማሕቡስ ዝተፈጸመ መጥቃዕቲ በቶም ዕጡቃት ዝተኻየደ ናይ መልሰ ግብሪ ስጉምቲ ክኸውን ከም ዝኽእል ይእምቱ ሰራዊት ኮንጎ ነቶም ዘምለጡ እስራት ንምሓዝ ሰፊሕ ስርሒት የካይድ ከም ዘሎ ተፍሊጡ እዚ ሓድሽ መጥቃዕቲ ነቲ ኣብ ምብራቃዊ ሸነኽ ኮንጎ ዝጸንሐ ጸጥታዊ ወጥሪ መሊሱ ኣጋዲድዎ ከም ዘሎ ናይ ቀረባ ተዓዘብቲ ሓቢሮም ኣብ ጠፈራዊ ጽላት ብተዛማደ እወታዊ ገስጋስ ተመስግብ ዘላ ቻይና ትማል 10 ነሓሰ ብሓንቲ ሮኬት 16 ናይ መጽናዕቲ ሳተላይታት ወንጪፋ
እተን ሳተላይታት ኣብ ኣከባቢ ብሓፈሻ ኣብ ምግታእ ክሊማዊ ነውፅን ምስሳን እቶት ሕርሻን ድማ ብፍላይ ዘተኮረ መጽናዕቲ ከም ዘካይዳ ማዕከል ምርምር ጠፈር ቻይና ሓቢሩ ኣሎ ናይ ገዛ ርእሳ መደበር ጠፈር ተሃንጥ ዘላ ቻይና ነዘናይ ሕጂ ደሚርካ ኣብ ተመሳሳሊ መጽናዕትታት ዝነጥፋ ልዕሊ 430 ሳተላይታት ብዓወት ከም ዝወንጨፈት ጸብጻባት ይረዱ እቲ ገስጋስ ቻይና ኣብ 2030ታት ንጠፈራዊ ጽላት ንምዕባል የቕሬታ ውፅኣቶ ንዘላ መደብ ወታዊ ኣንፈት ዝህብ ምዃኑ ኪላታት ናይ ተዓውዲ ይጠቕሱ ቻይና ኣብዚ ዓመት እዚ ክዛዘም ምዃኑ ኣብ እትገልጾ መደበር ጠፈር ንመጽናዕቲ ዘገልግል ላቦራቶሪ ንምውዳድ ዝኽእል መሳርሒታት ኣብ ዝሓለፈ ቀረባ መዓልታት ከም ዝለኣኸት ይዝከር እዚ ቻይና ኣብ ጽላት ጠፈር ትገብሮ ዘላ ገስጋስ ነታ ካብ ቀንዲ መቐናቕንታ ኮይና ዘላ ኣሜሪካ ሻቕረት ክፈጥር ከም ዝኽእል ተንተንቲ ይዛረቡ ኣሜሪካ ቀንዲ ቀስቃሲትን ኣጓሃሪትን ናይቲ ገና እናኸረረ ዝኸይድ ዘሎ ኩናት ዩክሬን ምዃና ቻይና ወቒሳ ኣምባሳደር ቻይና ኣብ ሩስያ ዣንግ ሃንሁ ኣሜሪካ እቲ ኩናት ኩላ ዓብ ተራ ተጻይታ ከተብቅዕ ንሩስያ ብቁጠባን ብወታደራዊ መዳይን ንምድኻም ኩሉ ዝከኣላ ትገብር ከም ዘላ ትማል 10 ነሓሰ ምስ ማዕከና ዜና ሩስያ ኣብ ዝገበሮ ቃለ መሕትት ገሊጹ ኩናት ዩክሬን ሓደ ካብ ቀንዲ መሳርሒ ናይቲ ብኣሜሪካ ዝምራሕ ኪዳን ሰሜን ኣትላንቲክ ኔቶ ኣብ ምብራቕ ኤውሮጳ ዝገብሮ ዘሎ ወታደራዊ ምስፋሕፋሕ ምዃኑ እዩ ኣምባሳደር ዣንግ ሃንሁ ኣብ መግለጺ ኣረድዩ ኔቶ ንሩስያ ኣብ ወታደራዊ ከርደና ንምእታው ብዘካይዶ ዘሎ ጽዑቕ ምንቅስቓስ ሩስያ ላዕላውነትና ንምውሓስ ክትብል ናብቲ ኩናት ከም ዝኣተወት ኣቐዲማ ምሕባራ ይዝከር ይኹን እምበር ቀንዲ ግዳይ ናይቲ ኩናት ብቐንዱ ዩክሬንን ህዝቢ ዩክሬንን ምዃኖም ንምዕባለታቱ ብቐረባ ዝከታተሉ ወገናት ይሕብሩ መንግስቲ እስራኤልን ትማል 10 ነሓሰ ኣብ ሃገሩ ንዝተወልዐ ህዝባዊ ናዕቢ ንምግታእ ሰዓታት እቶእቶ ከም ዝኣወጀ ኣፍሊጡ እቲ ኣብ መላእ ሃገር ዝጸንዐ ኣዋጅ ኣብ መንጎ ሰልፈኛታትን ኣባላት ፖሊስን ዝተወልዐ ናዕቢ ክሳብ ዝሃድእ ክቕጽል ምዃኑ ሰመዝ ጸጥታ ናይታ ምዕራብ ኣፍሪካዊት ሃገር ሓቢሮም ብሰንኪቲ ናዕቢ ኣባላት ፖሊስ ዝርከቦም ሓያሎ ሰልፈኛታት ከም ተቐትሉን ከም ዝቆሰሉን እዮም እቶም ሰመዚ ገሊጾም ዘለዉ ብዘይካዚ ብሰንኪቲ ናዕብን ዕግርግርን ብፍላይ ኣብ ርእሰ ከተማ ፍሪታውን ከቢድ ንዋታዊ ዕንወት ከም ዝወረደ ተፈሊጡ ሰልፈኛታት ዝጀመሮ ማሕበረ ቁጠባዊ ጸገማት ንምምሕያሽ ዝጠልብ ሰላማዊ ሰልፊ ናብቲ ናዕቢ ከም ዘምርሕ እዩ ዝጥቀስ ዘሎ ኢራን ብ9 ነሓሰ ናብ ጠፈር ዝለኣኸታ ሳተላይት ሓበሬታን ኣሳእልን ክትልእኽ ከም ዝጀመረት ሚኒስትሪ መራኸቢታትን ቴክኖሎጂ ሓበሬታን ሃገር ገሊጹ እታ ሳተላይት ትማል 10 ነሓሰ ጥራይ 4 ግዜ ሓበሬታን ልዑል ንጹርነት ዘለዎ ኣሳእልን ከም ዝለኣኸት ዝሓበረት ሚኒስትሪ ምስ ሩስያ ብምትሕባር ዝካየድ ጠፈራዊ ንጥፈታት ብሰፍሐ መልክዑ ከም ዝቕጽል ኣፍሊጡ እቲ ዝለኣኽ ዘሎ ሓበሬታን ኣሳእልን ነቲ ዝተደለየ ጽላታት ንምጽናዕ ኣገዳሲ ኣበርክቶ ከም ዝህልዎ ሚኒስትሪ መራኸቢታትን ቴክኖሎጂ ሓበሬታን ኢራን ገሊጹ ኣሎ እዛ ካብ ካዛክስታን ካብ ዝርከብ መደበር ጠፈር ሩስያ ብናይ ሩስያ ሮኬት ዝተወንጨፈት ሳተላይት ኣብ ምክትታል ዶባት ምስሳን እቶት ሕርሻን ምግታእ ባህርያዊ ሓደጋታትን ዘተኮረ መጽናዕቲ ከተካይድ ምዃና ሰመዚ ኢራን ኣቐዲሞም ምሕባሮም ይዝከር እዚ ሓድሽ ተልእኾ ኢራን ኣብ ጠፈራዊ ምርምር ንዘለዋ ጥሙሕ ንቕድሚት ከም ዝደፍኦ ፕሬዚደንት ኢብራሂም ራኢሲ ሓቢሩ ኣሎ ኣብ ደቡባዊ ምዕራብ ፈረንሳ ተኸሲቱ ዘሎ ሓደጋታት ባርዕ መሮር ከቢድ ንዋታውን ኣከባቢያውን ዕንወት የውርድ ኣሎ በቲ ባርዕ ድሮ ልዕሊ 6,000 ሄክታር ጫካ ከም ተሃሙኸ ዝተቐሱ ሰመዚ ፈረንሳ ኣብ ትሕቲ ቅርፂ ብሓፈሻ ኣብ ኣባይቲ ድማ ብፍላይ ዕንወት ከም ዝወረደ ረድዮም እቲ ባርዕ ብዝፈጠሮ ስጋት ኣሽሓት ሰባት ናብ ውሕስ ቦታታት ክጉዕዙ ትእዛዝ ከም ተመሓላለፈ ተፈሊጡ ኣሎ እቲ ኣብ ደቡባዊ ምዕራብ ፈረንሳ ዝጀመረ ባርዕ ናብ ካልእ ከባቢታት ሃገር ይልሕም ብምህላው ክሳራታት ክውስኽ ከም ዝኽእል ይእመት ፈረንሳ በቲ ኣብ ኣህጉር ኤውሮጳ ተኸሲቱ ዘሎ ክሊማዊ ነውፂ ዝጠንቁ ኩቱር ዋዒ ብኸቢድ ካብ ዝስስያ ዘሎ ሃገራት ምዃና እዮም ጸብጻባት ዝሕብሩ ኣብ ዝሓለፈ ወርሒ ሓምለ ኣብ ሰፊሕ ክፋልቲ ሃገር ብዝተኸስተ ኩቱር ዋዒ ዝጠንቁ ሓደጋታት ባርዕ ልዕሊ 20,000 ሄክታር ጫካ ክህመኽ እንከሎ ልዕሊ 40,000 ሰባት ካብ ኣባይቶም ከም ተመዛበሉ ጸብጻባት ይሕብሩ ዝኸበርኩም ተኸታተልቲ ዜና ንፍጻም ኣርስታቱ ሎም ብዝተገብረ መርመራታት ክልተ ዜጋታት ብኮሮና ቫይረስ ምልካፎም ክረጋገጽ እንከሎ 8 ድማ ተፋንዮም ኣብ ዞባ ጋሽ ባርካ ክሕረስ ካብ ዝተወጠነ ስፍሓት እቲ 92 ሚታዊ ተሓሪሱ ከም ተዘርአ ተሓቢሩ
فستيفال إيرتراين نبرت معراب كندا بالعل دمكت تخايدو مالي كاب روسيا توسخ وتادران وات كم تركبت أفليتا أبي ديمقراطية ريبوبليك كونغو عتقات أبي بيت محبوس بزخافة وتقصي لعلي 800 أسرة عمليتهم تشاينا بحنت روكيت 16 نايمة معدي ساتلايتات كم زوال شخت حبيرة زينة تفتيمو برفلايتي